ታንክታትና ብፈንጂታት ክህረማ ጀሚረን። ፈንጂታት ምስ ሃረመልና፣ ፋጎት እውን ካብቲ ድፋዓት ናይ ጎርጉሱም ብፋጎት እውን ንታንክታት ክሃርም ጀሚሩ። ኣብዚ ግዜ እዚ ሰለስተ ኣርባዕተ ታንክታት ናይ 34 ናይታ በጠሎና ማለት እዩ ተሃሪመናና። ኣብኡ ዝተሃርማ ታንክታት ቀዳመይቲ ሽዕብ 29 ትበሃል ታንኪ እያ። ሓደ ምስኣ ተሰዊኡ፣ ተኽላይ ደሞዝ ዝበሃል ሓኪም ናይቲ ኣሃዱ ወዲ ኣርባዕተ ንብሎ ምስኣ ተሰዊኡ፣ ምስታ ነዲዱ ማለት እዩ። ካልኣይቲ ታንኪ ኮማንዶ ንብላ ታንኪ እያ። እዛ ኮማንዶ ታንኪ እውን መኮነንን ፍስሃን ዝበሃሉ ክልተ ተሰዊኦም ምስኣ። ሳልሰይቲ ሶኻይ ንብላ ታንኪ እያ ተሃሪማትና። ምስኣ እውን ሳልሕ ዝበሃል መላኣይ ተሰዊኡ። እዞም ኣርባዕተ ኣባላት ምስዘን ሰለስተ ታንክታት መስዋእቲ ዝኸፈሉ እዮም። ምውጋኣቲ ብብዙሕ ነይሩ። እታ ቀዳመይቲ ቦምባ ምስ ተተኮሰት፣ ነፋሪት ትዝንቢ ስለ ዝነበረት፣ እታ ትቕጽል ቦምባ ኣብ መን ከም ትዓልብ ዋላ ሓደ ሰብ ኣይፈልጥን። ስለዚ እቶም ኣብኡ ዝነበሩ ድፋዕ ዝነበሩ ብጾትና ክገብርዋ ዘለዎም ድፋዕ ምሓዝ እያ፣ መከላኸሊ ምሓዝ እያ። መሸፈኒ እውን የብሎምን። ካብ ድፋዕ፣ ካብ ተኹሲ ናይ ቦምባ ናይ ነፋሪት ከድሕኖም ዝኽእል ዝኾነ መኸወሊ የብሎምን። በጥ ኢሎም ኣብኡ ነቲ ዝመጽእ መረረ ወይ ነቲ ዝመጽእ ተኹሲ ንዑ ጥራሕ እዮም ዝጽበዩ ነይሮም። መዓስ ትሃርመና እዩ ዝብሉ ነይሮም። እቲ ብየማነ ጸጋም ጽርግያ ኣስመራ ባጽዕን ንየማን ወገን ንሰሜናዊ ባሕርን ተሰሊፉ ዝግስግስ ዝነበረ ኣሃዱታት ክፍለ ሰራዊት 85 61፣ ከምቲ ኣቐዲሙ ዝተገልጸ፣ ብዕለት 9 ወርሒ 2 1990፣ ክፍለ ሰራዊት 85 ደንጎሎ ላዕላይ ንምሓዝ፣ ክፍለ ሰራዊት 61 ድማ የማን ጽርግያ ንጊንዳዕ ካብ ዘገምግሙ በረኽቲ ቦታታት ከባቢ ፈረስ ሰገን ምስ ካብ ግንባር ከረንን ካልእን ዝመጹ ከም ናይ 18 ክፍለ ጦር ዝኣመሰሉ ከቢድ ውግኣት ከካይዱ ውዒሎም ሓዲሮም። ክፍለ ሰራዊት 85 ድሕሪ ሓያል ውግእ ብዕለት 10 ወርሒ 2 1990 ሰዓት 8 ባዶ ባዶ ንደንጎሎ ላዕላይ ተቖጻጺሩ ንጊንዳዕ ገጹ ገስጊሱ። ሕጂ እቲ ዝመጽእ ነበረ ኣሃድታት እንዳተጨፍጨፈ፣ መዓት ድፋዓት እኮ እዩ ዘለዉ። ንዑ እንዳቀሰምካ፣ ንዑ እንዳለቐምካ ኢኻ ትድይብ። እታ ምድንጓይ ንሳ ንባዕላ ክፍለ ሰራዊት 18 ትሕጃ እዩ ነይሩ። ክመጸና ምዃኑ ንፈልጥ ነይርና። ግን ንሱ ከይመጸ ገሓየት ክንሕዛ ክሳብ ጊንዳዕ፣ ገምገም ጊንዳዕ ጎቦታት ንሱ ክንሕዞ ኢና ዝብል ትጽቢታት ነይሩና። እታ ምድንጓይን ኣሃዱን ድሕሪት ምምላስናን ግን ንክፍለ ሰራዊት 18 ናይ ጸላኢ ክሓስብ ኣብኡ ክመጽእ ዕድል ረኺቡ፣ ታንክታትን ገለ መጺኤን ከኣኒ ክሳብ ብነስቢሮ ጀሚረን ክሳብ ደንጎሎ ላዕላይ ከኣ ኣብኡ ሕጂናና። ሕጂ 18 ክፍለ ጦር ሰለስተ ብርጌድ ኣብኡ እዩ ገጢሙና። ንሱ እዩ ኩሉ እሳ ዝገብረልና። እቲ ጸላኢ ተበታቲኑ ስለ ዝነበረ፣ ብጀካ ተረፍ መረፍ ኣብ መንገዲ ዝዓናቕፈካ ሓደ ሓደ ብዙሕ ነቲ ናትና ዓቕሚ ዝብድህ ኣይነበረን። ብኺልና ኸዓ ደንጎሎ ታሕታይ ዳርጋ ብዘይ ተቃውሞ ወጺእናዮ ማለት እዩ ብሓጺሩ። ካብዚ ሕጂ ቀጺልና ልዕሊ ደንጎሎ ታሕታይ ዘሎን ኣብ መንጎ ፎርቶ ናይ ደንጎሎ እቲ ዝባን በሪኽ መወዳእታ ማለት እዩ። እቲ ዝኸበደ ውግእ ንሕና ኣብዚ ኢና ጀሚርናዮ። ብደረጃ ኣሃዱና ማለት እዩ። ኣብዚ ሕጂ ሓደ ናይ ቅድም ድፋዕ ድልዱል እዩ ጸኒሑ። እቲ ናይ ጸላኢ እውን ድሒርና ክንመጾ ኢና ኣብኡ ዝገጠሙና ዓቕሚ ጸላኢ ማለት እዩ። ግመን ዕፍዒፍታን ዳርጋ ተጋሳሲሙ እዩ። ናይ ኣሃዱታት ምትሕውዋስ መጺኡ። በጠሎኒ ኣብ ውሽጢ እቲ ሓደ በጠሎን ጽብብ ደለ ክነሱ ዳርጋ ትረኣየሉን ትጠራንፈሉን ኣይነበረን። ኣብ ደንጎሎ ዕለት 9 ምሸት ደንጎሎ ምስ ኣተና፣ ጸልማት ምስቲ ግመ ምስቲ ባህሪ ኩሉ ኣተኣሳሲርካ ዘጋጠመና ጸገም፣ ንሕና፣ እተን ክልተ ሓይሊ ድሮ ውግእ ኣብ ፎርቶ ጀሚረን ስለ ዝነበራ፣ ምስኡ ከራኸራ ስለ ዘለዋ፣ ንሕና ከነርክበን ኣለና ግድን። ስለዚ ኣብዚ እንዳኸድና ከለና ነቲ መስመር ስሒትና ንጸጋም ገጽና ናብ እንዳ 82 ገጽና ምስ ከድና፣ ኣብዚ እዩ ፈንጂ ዝረኽበና። ንሕና ሓንቲ ጋንታ ምስ ሰገርና፣ ኣነን ወዲ ዮናስን ሓንቲ ጋንታ ምስ ሰገርና፣ እተን ክልተ ጋንታ ዘለዋ ፈንጂ ረግጻ። ሂን ምሰለ እንታይ እዩ እቲ ጉዳይ ተባሂሉ፣ ቦምባ ኢድ መሲልና መጀመርያ። ደሓር ጸሊልና እንታይ እዩ ተልና፣ ደሓር እንደገና እተን ካልኦት ንዖም ከልዕሉ የማን ጸጋም ክብሉ ከለዉ ኸዓ ሰለስተ ኣርባዕተ ፈንጂ ይትኮስ። እታ ጋንተን ብልሒ ነበራ ብምሉእ ንህረማ። እታ ሓይልስ ዳርጋ ኩላ ኣብ መስርሕ ናይቲ ምእራይን ምጅናን ናይቶም ኣባላት ኮይኑ፣ ብዝኾነ ገልጠምጠም ኢልና ውግኣትና ኣሪና፣ ስውኣትና ኣልዒልና፣ ክልተ ስውኣት ነይሮምና። ብጠቕላላ ክትሪኦ ከለኻ ናይቲ ፈንጂ ዘጋጠመና 32 ሰባት ኣብኣ ፈንጂ ተሃሪሞም። ነዚኦም ሓዊስካ ንዖም ከልዕሉ ዝኸዱን ገለን ኣብ ግምት ኣእቲኻ እቲ ሓይሊ ዳርጋ መብዛሕቱ ካብ ስራሕ ወጻኢ ኮይኑ። ድሕሪኡ ምስ ወዲ ዘሞ ተደዋዊልና ተራኺብና እንታይ ይብለኒ፣ እንድዒ ፈንጂ እዩ ዝመስል፣ ፈንጂ እዩ ረኺብና ዘሎ ገለ ምስ በልኩ፣ ኣበይ ኣለኻ ተኩሰለይ ምሰለኒ፣ ተኩሰሉ፣ በል ንድሕሪት ተመለስ እሞኒ፣ ብድሕሪት ተመሊስካ ኢኻ ትመጸኒ ተባሂሉ፣ ዝሓዝና ሒዝና ዝተረፈ ሰራዊትና ሒዝና ናብ እታ ፎርቶ ተጸጊዕና፣ ምስኦም ነቲ መጥቃዕቲ ኣካይድና ኣብ ናይ ፎርቶ። ድሕሪኡ ፎርቶ ቀጺልና ዕለት 10 እዩ ዝኸውን ዘሎ፣ ሕጂ ወጋሕታ ናይ ዕለት 10 እዩ ዘጋጢሙና ዘሎ። ኣብዚ ኸማን ካብቲ ናይ ጸላኢ ተቃውሞ ንላዕሊ ባህርያዊ መሰናኽል ግመ ኣዝዩ፣ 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 ኣዝዩ ከምኡ ዓይነት ግመ ተራእዩ ይፈልጥኒ። ዋላ ብመድፍዒ ብታንኪ ይኮነሲ ብኻላሽን እውን ክትታኾሰሉ ዘይትኽእል፣ ተኽኢልካ ብቡምባ እዩ ጥራይ። ብፍላይ እታ ፎርቶ ናይ ደንጎሎ ኣዝያ ኣሸጊራ ነይራ ማለት እዩ። እዛ ፎርቶ እዚኣ ከይሓዝካ ኸዓ ንቕድሚት ክትቅጽል ከኣ ኣይትኽእልን ኢኻ። ካብ ክፍለ ሰራዊት 18 ሓደ ብርጌድ ኣብኣ ስለ ዝደየበ፣ ነቲ ብኡ ዝነበረ ውሱን ዓቕሚ ናይ ሻድሻይ ክፍለ ጦር ኣጠናኺርዎ ማለት እዩ። እዚ ብርጌድ እዚ ሓንቲ ቦታ ናይ ሓንቲ ሓይሊ ዘይትኾን ቦታ እዩ ዝከላኸል ዘሎ ማለት እዩ፣ እታ ፎርቶ። ኣብዛ ቦታ እዚኣ ሕጂ ውሱን ዓቕሚ እዩ ነይሩ። ሕጂ እቲ ሃዳዲሙ ከምልጥ ዝኸኣለን ብርጌድ 18፣ 38 ዝበሃል፣ 38 ብርጌድ ናይ ክፍለ ጦር 18፣ ንዚ ንብሎ ዘለና እኽብካብ ሃዲሙ ዝወፀ ካብ ዓዲ ዒላ ካብ ገለ ኣብኣ ተኣኻኺቡ ማለት እዩ። ኣብኣ ኣዝዩ ጽንኩር ኲናት፣ ሙሉእ ለይቲ ክዋግኡ ሓዲሮም፣ ሙሉእ ለይቲ ክዋግኡ ሓዲሮም ብቡምባ ኢድን ገለን ከውፅእዎ ኣይከኣሉን። ምኽንያቱ እቲ ባህርያዊ ጸገም ጭቃን ጨፈቃን ግመን ስለ ዝነበረ ክሰልጦም ኣዝዩ ዋጋ ሓቲቱ ማለት እዩ። እዚ ብዚ ሓገዝ እንተኾኖም ከማን እስከ ከም ዝግበሩ ዝብል መምርሒ እውን መፂእና ንዓና። ክልተ ታንኪ ሒዘ ኣትየ ማለት እዩ። ወዲ ቀለታ፣ ግርማይ ቀለታ ምሳይ ቦጠሎን ሒዙ ምሳይ ኣትዩ በታ ጽርግያ። ሓንቲ ታንኪ ከማን ጸዲፋትና ሽዑ ብግመ ኣውቲስታ ተቋጻጺሩ ነቲ መገዲ ክኸይድ ኣይከኣለን። ምኽንያቱ እቲ ግመ ኣዝዩ ጻዕቂ ስለ ዝነበሮ ኣይተቋጸራን። ሓንቲ ታንኪ እውን ጸዲፋትና። ሓደ ሚካኤል እዛዝ ዝበሃል መራሕ ሓይሊ ምስታ ታንኪ ዝጸደፈት ተሰዊኡና ማለት እዩ። እታ ታንኪ ግን ብድምጺ ግዲ ሃዲናተን ኮይና፣ ድሕሪኡ ብዝኾነ በቲ ዝከይድዎ ዝነበሩ ምርብራብ ብቡምባ ኢድን ገለመለን ወጋሕታ ሰዓት 7 እታ ፎርቶ ተቋጻጺሮማ ማለት እዩ። ካብኡ ሕጂ ካብ ፎርቶ ሃዲምኻ ጸላኢ ናበይ ዝኸይድ? ንጋሕያት እዩ ዝኸይድ። ንሕና ሕጂ እታ ደንጎሎ ላዕላይ ብምልእታ ተቋጻጺርናያስ ንጋሕያት ተጸጊዕና ማለት እዩ። ሙሉእ ለይቲ ግን ብዘይ ዕርፍቲ እቲ ኲናት ናይ ለይቲ ተሓዲሩ ነቲ ንምሓዝ። ሕጂ ንምሓዙ ኣብኡ ዝነበረ ህልኽ፣ ኣብኡ ዝነበረ ምርብራብ ነይሩ እዩ። ኣብቲ መወዳእታ ግን ሒዝኩም ጥራሕ ሕደሩ ሕጂ። ንስኻትኩም ኢኹም ከኣ ማስተር ናይቲ ቦታ ትፈልጥዎ ዘለኹም፣ ዋላ ገጢሙኩም ዘሎ ኣትሪርና ሒዝና ሓዲርና ምስ ምብራህ ናይቲ ኩነታት ክንውዳእ ኢና። ኩሉ ምቁጽጻርኩም ጥራሕ ኣሐይሉ ኢልናዮም። ከምኣ ገይሮም ወዘጋ ንባዕሉ መራሕ ጋንታ ኣሎ ኣብቲ ግዜ እቲ። ዚንጎታት ናተን ከይተረፈ ረብሸኒ ኣሎ እዩ ዝብል ነይሩ እቲ ናይ ጸላኢ። ቆርማዕማዕ ኣብተን የማን ጸጋም ክብላ ከለዋ። ኣጆኻ ጥራሕ ነኺስካ ሕደር ዓይነት እያ ነይራ። ኣብ መወዳእታ ግን ብርህ ክትብል ንቁሩብ ክኸፍት ከሎ ግዜ ናብዛ ዝበልናያ መእዘዚት ናብኣ ከይድና። ብረት እዚ ስታይ ስደዱለይ ኢልናዮም ንበዓል ወዲ ዕንቋይ፣ ገረዝጌር ዕንቋይን እዚ ወዲ ሰጊድን እዮም ነይሮም። እስኪ በዚ ወይ ብቴን ወይ ካልእ ማልእ ከቢድ ስደዱለይ ምስ በልኩም፣ ኣፈወርቂ ባርያ መስለኒ ዝመጸ። ሒዞም መጺኦም፣ እቶም ናህና ተኸወሉ ኢልናዮም፣ ብማዕኮረን ከም ዝህረም ኢና ጌርና፣ ምኽንያቱ ከምዚ ኢልካ ስለ ትሪኦ ምቹእ እዩ ነይሩ እቲ ኩነታት። ከምኡ ምስ ሃረምናዮ ጸላኢ ፈደሽ ኢሉ ከይዱ። ሕዝር ኢሉ ኣብ ህድማ ኮይኑ ተጸጊዑ ስለ ዝጸንሐ ኣሃድታትና ዋላ ዘንዳ ሰለስተ ከይተረፈ ናና በቲ እግረይ በዓል ቀያሕ፣ ቀያሕታይ ዲኻ ትብሎ ዝነበርሉ ሒዞሞ ሰሙን ከም ዝኸዱ ንወዲ ናሽሕ ግን ኣብቲ ገዛውትን ካልእን መረብዓት በጺሑ ስለ ዝነበረ ብየማን ናይ እንዳ ሰለስተ ይሱ ኣነ ኸኣ ኣብ ቀረብኦም ስለ ዘለኹ እየ እቲ ሓበሬታን መምርሕን ዝህብ ነይረ እምበር ኣብ መወዳእታ ከይትቕልቀል ኢሉ። ምኽንያት 82 ከኣ ብንየው በቲ ናይ ነባል በይ ዝገጾም ኣጥቂዖም ነጆ ገጾም መጹ ስለ ዝነበሩ እቶም ኣሃዱታት ጸላኢ መሲልዎም ኣብኡ እዩ ኣይበጽሑን እዮም ኢሎም ከይሃርሙኻ ምለሶም ኢሉ። ሓደ እዚ ነይሩ። ብቐንዱ ግን ደንጎሎ ሒዝና ኩሉ ምስ ኣተናዮ ኣብተን ታንኪ ዝተቓጸላላ ናህና ኣብ ደንጎሎ ኣብታ ከባቢ ኣብ ሓንቲ ገረብ ዘላታ እዮም ጠጠው ኢሎም ነይሮም። ርእሲ ምራኽ፣ ወዲ ሃይለ፣ ስታስት ሃይለ፣ ወዲ ሃንስ፣ ወዲ ዳንኤል። ወዲ ዳንኤል ምሳና ሓዲሩ እዩ። ኣብዚ ዝበልናዮ ሙሉእ ለይቲ ጨፈፍ ክንብል ከለና ኩሉ እቲ ጸገም ይርእዮ ነይሩ። ኣብኡ ተራኽብ ኣቢሎም ኣነ ኸኣ ኣጋጣሚ ምስኦም ኣለኹ ኣብኣ መጽየ። እታ ኣሃዱይ ኣብኡ ስለ ዝነበረ። እንታይ ንግበር? ንስኹም ተካል ሓዲርኩም ኢኹም ኩልኹም በትን በትን። ንሕና ነዛ ጋሕያት ክንሰደላ። ተባሃሂሎም ኣብ ቅድመይ፣ እሞ ጽቡቕ፣ ሕጂ ንስኻትኩም ከኣ ብየማነ ጸጋምና ትኾኑ፣ እሞ ንሕና ብጸጋም ኣለና ተባሂሎም፣ ንሕና ከኣ በዛ የማን ኣለና ተባሃሂሎም ማለት እዩ። ምስ ወዲ ሃንስ ርእሲ ምራኽ ንሳቶም ወዲኦማ። ሕጂ ኣብዛ ግዜ እዚኣ እቲ ድሮ ኣብኡ ዝሓደርናሉ ፎርቶ 18 ሓደ ብርጌድ ድሮ መጺኡ ነይሩ። ኣብዛ ናይ ዕለት 10 እዛ ደንጎሎ፣ ፎርቶ ደንጎሎ ግን ንካልኣይ ወጠለን እያ መስለን 22 ናይ ወዲ ዞማ ሓይሊ ከቢድ ተቃውሞ ኣጋጥሞም ነይሩ። ብዝኾነ ኣብዛ ናይ ወዲ ሃንስ መእዘዚ ገይሩላ ዝነበረ ኣብኣ እዚ 75 ሒዘ ኣብኣ ደይበ ኣነ። ኣብኣ ደይብና ናይ ኪዳነ ግመ ናይታ ወጠለን እውን ዶሽካን ቢተንን ነይርዋ ጋንታ ብሓባር ኮይንና ብጎኒ ደው ኢለን እየን። ናይ ብሓቂ ጸላኢ ሽዑ ኣትዩ ደው ኢሉ እዩ ቡምባ ኢድ ድርቢ። ከም ዝኣመሰለ ጽንዓት ናይ ጸላኢ ኣይነበረን። መቸም ኣብ ሓጺር ግዜ ግመ ስለ ዝቐንዓልና ሃሪምና ሃሪምና ኣብ ሓጺር ግዜ ተታሒዛ። ኣብኡ ሕጂ ሓሙሽተ መድፍዕ ተጎታቲ ጸኒሕና። ምናልባት እቲ መድፍዕ ኣነ ርእየ ይፈልጥን እየ። ኣብ ላዕላይ ደንጎሎ ንሕና ብሓውሲ ምብራቕ ስሜን ኢና ሓዲርና። ኣብቲ ቤት ትምህርቲ ናይ መጨረሽታ ናይ ደንጎሎ ላዕላይ ኣብዛ ቦታ እዚኣ ሓዲርና ንግሆ መጥቃዕቲ ክንገብር ከለና ኦፕሬተር ናተይ መሓሪ ዝተባህለን ክልተ ኣባላት ናይ ጋንታ ናይ ጊላይን ተሰዊኦምና። ንመስዋእቲ ንመጀመርያ ግዜ ዘጋጠመትና ኣብዛ ቦታ እዚኣ እያ። ምናልባት ኣብቲ ዝባን ምስ ደየብና ፊት ናይ ፎርቶ ንሰሜን ዘሎ ሓየሎም ኣርኣያ ዝበሃል ነይሩ ሓደ ንፉዕ መራሒ መስርዕ ኣብኣ ኣርተር ተሃሪሙ፣ ንሕክምና ኢሉ ምስ ከደ እቶም ሓካይም ነብሩ ዝክርዎ ኮኑ ተሰዊኡና። ቀጺልና ቦጦሎኒ ክልተን ቦጦሎኒ ሰለስተን እታ ጥውይዋይ ናይ ፎርቶ ዘላ መወዳእታ ዘላ ግራት ክሳድ ኣብኣ ኢና ንፋለለ። ንሳቶም ንፎርቶ ገጾም፣ ሓንቲ ጋንታ ናይ ቴድሮስ ዘርኣይ ትበሃል ነይራ፣ ምስኦም ዝደየበት፣ ምስኦም ዝሓደረት። እተን ክልተ ጋንታ ግን ኣኻዕያ ሕጆን ናይ ቀዳማይ ሓይሊ፣ ቀዳመይቲ ወጠሎን ማለት እዩ። እዚ ዓንተቦይ ዝጠቐስዋ ብቤት ትምህርቲ ኣትያ ባርሓያሲ ሰጊራታ እያ። ኣብ መወዳእታ ኣብ ደቡባዊ ገጽ ናይ ጋሕያት፣ ንሕና እኳ በቲ ዳሕራይ ዝሃብናዮ ሽም ታባ ጽንዓት ንብሎ ነይርና። ሕጂ ኣብኡ ምስ ዓረድና፣ እቲ ምርብራብ ንጋሕያት ብድያብ እቲ ፈተነ ቀጻሊ ነይሩ። ግን እቲ ቦታ ሓደ ብደቡብ ኮንካ ንጋሕያት ክትሪኦ ከለኻ ኣዝዩ ሰማይ እዩ። ብፍላይ ኣብቲ ደቡባዊ ጫፉ ኸኣ ልክዕ ከምዚ ዓይነት፣ ከምዚ ኮረሻ ናይ በቕሊ ከምኡ ዓይነት ቅርጺ እዩ ዘሎ። ካልእ ጢግ ዝበለ ኣግራብ ኣሎ። ገሊኡ ኣሻኺ ብራኸ ኣለዎ። ኣንቃዕሪርካ ጥራይ ኢኻ ትርኢ። ኣብቲ ታሕተዋይ ጫፉ ታህስስ እዩ ሓይሉ። እንድሕር ድይብ ኢልካ ግን በብዓይነቱ ዓጋም ዝመስል ኣግራብ ምስ እሾኹ ስለ ዝነበረ፣ እቲ ጉዕዞ በቲ ዝድለ፣ ዋላ እኳ ተፈትዩ እንተዝነበረ፣ በቲ ዝድለ ምርብራብ ንላዕሊ ንምቕጻል ንጋሕያት ንምትሓዝ ኣይተኻእለን። ዕለት 10 ኣብኡ ኣቲና። ኣብ ደንጎሎ ምስ ደየብና ከኣኒ ኣብ ጽርግያ ምስ በጻሕና፣ ሓንቲ ክርስዓ ዘይግብኣኒ ግደይ ምሕሩ ትበሃል ናይ እንዳ 82 ዝነበረት፣ ደሓር ናባና ዝመጸት እያ ንሳ። ስሪኣ ቆሪጻ፣ ሓጺር ስረ ገይራቶ፣ ነዊሕ ነይሩ ስሪኣ። ዝክርዋ ትኾኑ ማንዲብል እያ ነይራ። እንታይ ትገብር? ይረኽባ እሞ፣ "ዋእ፣ ግደይ በየን ጸኒሕኪ ደኣ?" እብላ። "በዚ ጸኒሐ" ትብለኒ። "እንዳ 82 ዶ ርኢኽዮም?" "ኣይረኣኹምን" ገለ እብላ። "ነግ በዚኣ መጺኡ ዶ ነይሩ?" ትብለኒ። መዛምታ እዩ ነግ። እንድዒ ኣይረኣኽዎን ገለ እብላ። በቃ ብኣ ጌራ ትሓልፍ፣ ኣይደንጎየትን። ኣብኣ ከላ ትህረም፣ ብኣፍ ልባ ትኣቱ ጥይት ትውጋእ። ድሕሪት ዝገረመኒ ግን ምስ ነግ ኣብ ሕክምና ኣበይ ምዃኑ እሱ እውን ተወጊኡ ከይዱ ኣብኡ ከም ዝረኸባ ከም ዕላል ሰሚዐ ድሓር ማለት እዩ። ደሓን ዶ ሓዲርኩም? ኣየ፣ ደሓን ድዩ መውጋእቲ? ከመይ ኣለኻ? መን ኢኻ ስምካ? ተስፋልደት። ከመይ ነይራ እዛ ናይ ትማሊ በጃ? ሓይልና ንፎርቶ ክነጥቅዕ ብዛ ገዓት ትበሃል ቦታ ኣብኡ ምስ ተገደምና፣ ቡምባታት ከይጀመርና ከለና ተኹሲ ቡምባ እዩ ዝርክበልና ነይሩ። ድሮ ሽዑ ኣብኡ ተጸጊዕና ከለና ኣርባዕተ ሓሙሽተ ሰባት ተወጊኦምና፣ ክልተ ኣዋልድ ክልተ ወዳት። ካብኡ ወዲ ማጊፍ ሒዝና ንጸጋም ገጹ ንደንደስ ጽርግያ እንዳኸድና ከለና ንሕና ኣብ ፈንጂ ንኣቱ። ሓሙሽተ ሰባት ወዲ ማጊፍ ሒዝና ዝሓለፈ ፈንጂ ከይረኣናዮ ንኣቱ። ብድሕረይ ዝነበረ ጊላይ ሽሙ ኣብኣ ህረመና። ሕጂ ንወዲ ማጊፍ እንታይ ደኣ እዩ ኢሉ ምስ ሓተቶ ወዲ ዘሞ ይመስለኒ፣ ናይ ኢድ ከይከውን ይብሎ። ድሓር እንተረኣኹ ጊላይ ብድሕረይ እዩ ነይሩ ወዲቑ። ጊላይ ተሃሪሙና ኣሎ ወዲ ማጊፍ ንብሎ። እንታይ ደኣ እዩ ዝበለ፣ ሽዑ ገምበል ዝሰዳ ሰን ወሊዐን። ተረኣናዮ ብምሉእ እዚ ናይ ቴስታ ቡምባታት ፈንጂ ኣብ ታሕቲ መዓት ተኣሳሰረ ፈንጂ ንርኢ። እዋእ፣ እንታይ ደኣ እዩ እዚ ተበልካ ፈንጂ ተሃሪሙ ኣሎ ጊላይ። ጊላይ እግሩ ተቖሪጻ ንእሽተይ ጠልጠል ትብል ስጋ። ሕጂ እቲ ጭርቃን እቲ መስዋእቲ ኩሉ ብሓንሳእ እንድዩ ዝኸይድ ተጋዳላይና ይብል። ዋእ፣ ኣነስ ሓደ ኣምሓራይ ከይቀተልኩስ እግረይ ክቑረጽ? እንታይ ዓይነት መዓልቲ እዩ ወደይ፣ እዚ መዓልቲ እዚ ሕማቕ ቅርሱስ መዓልቲ ንዓይ ይብለኒ። ዋእ፣ ሕጂ ኮይኑ ኣሎ ስቕ በል ጥራይ ይብሎ። እታ ስጋ ጠልጠል ኢለ ኣቑርተይ መቐስ ገይረ ቆርጻ እታ እግሩ። ካብ ብርኩ ንታሕቲ እያ ነይራ እታ መቑረጽቲ። ንዓኣ ምስ ሓከምኳ እታ ኮንጎ ሓዳስ እያ ነይራ፣ ናይ ስጋ ገይረያ ኣብታ ባሬላ ገብራ። ወዲ ማጊፍ ይብለና ክልተ ድልዱላት ሰባት ግብርሎም፣ ካብታ መስመር ናይ ጽርግያ፣ እታ መስመር ናይታ ዳእተን ኣላ፣ ከይወጹ ትኽ ኢሎም ብኣ ይውጽኡ ይብለና። ምኽንያቱ የማን ጸጋም ኩሉ ፈንጂ እዩ። እታ ኮንጎ ኣነ ንዑ ሓኪመ እዚኣ ቶርኒኬት ገይረ ኣሲረ፣ ነታ ኮንጎ ኣብታ ባሬላ ገብራ። ቧእ፣ ኣልማዝ እንታይ ትገብሪ ኣለኺ ይብለኒ። ዋእ፣ ሓኪመካ፣ ኮንጎ ካብ ኣቕያር ትኸውን ንኻልኦት፣ ማኒት እግሪ እያ እሳ ተቖሪጻ፣ ንኻልኦት ትኸውን እታ ኸዓ ኮንጎ ይብሎ። ኣምጽያ እታ እግረይ ስቕ ኢላ ናብዛ ባሬላ ብለኒ። ዋእ፣ እግርኻ እንታይ ትገብረልካ ግደፋ እምበር ኣብዚ። ኣልግብያ እየ ዝብለካ ዘለኹ ኣብኣ። ሓካይም ናይ ህዝባዊ ግንባር ከልግብዋ እዮም፣ ዘይገብርዎ ነገር የብሎምን ኢሉኒ። እዋእ፣ ደሓን እዚኣስ ግደፋ ኣብዚ፣ እዛ ኮንጎ ግን እንካ ሒዝካያ ኪድ ይብሎ። ኢላይ ብዝኾነ ካባና ሓኪሞም ዝሰደድክዎ ኣብ መንገዲ ብደብዳብ ይስዋእ። ሒዞሞ እንዳኸዱ ከለዉ ብደብዳብ ተሰዊኡ። ድሓር ኣነ ዝሰምዕ፣ ድሕሪ ክንደይ እተን ኣብኣ ነበራ ሓኪምና ምስአን ኣጸጊዕናን ሓንቲ እውን በላይነሽ ሽማ ናብኣ ቅድሚ ናብታ ፈንጂ ምእታውና ተሃረመት፣ እሳ እውን ትስዋእና። ቀጺልና ኣብታ ገዓት ክንኣቱ ኮለና ብብዝሒ ቡምባ እዩ ዝዘንብ ነይሩ። ከናለ ክልተ ከናለ ድርብ ጸኒሕና ኢና ኣብኡ። ደስ ተባሃልና ሰብ ዘዘሊሉ፣ ዘዘሊሉ ምስ ኣተወ፣ ኣብ ርእሰን እዩ ዝኣቱ ነይሩ፣ ርእሰን እዩ ዝወድቕ ነይሩ። ሓደ ብጻይ፣ ሽሙ ይዝክረኒ፣ ኣብኡ ወዲቑ ጸንሓና። ንሰን ኩለን ምስ ተቖጻጸርናያ እታ ቦታ ማለት እዩ። ብየማና እቱ ተበላ ካብኡ ከለዋ በዓል ገነሳቸር ዘለዎ ከዓ ሓይልና ኣብኡ ከዓ ብብዝሒ ከዓ ፈንጂ ሃሪሞን ጸንሕና። በዓል ገነሳቸር ሽዑ እያ ተሰዊኣ፣ ምስ ኣርባዕተ ሓሙሽተ ሰባት ነይሮም ውጉኣት። ብብዝሒ ከዓ ኣብኡ ከዓ ኣብቲ መስዋእቲ፣ ኣብቲ መጉጋእቲ ናይ ጌላይ ሓሊፍና፣ ኣብቲ ከዓ ምስ ደይብና ምስ ተቖጻጸርናያ እታ ገዓት ከዓ ዝገደደ ከዓ ኣብኡ መቑረጽትን ገለመለን መስዋእቲ ጸንሓና። ንዕኡ ንዞም ውጉኣት ዝነበሩ ገለመለ ጠራኒፍና፣ ንሕና ነቶም ስዉኣት ቀቢርና፣ ነቲ ኣብ ልዕሊ ሓም ኣምሓራይ ወዲቑ ነበረ ስዉእ፣ ንዕኡ ኣልዒልና ብጻይና ኣብኡ ቀቢርናዮ ምስቶም በዓል ገነሳቸር ነበርኦ። ነቶም ውጉኣት ጠርኒፈ ኣነ ንታሕቲ ደንጎሎ፣ ኣብታ ዲግዲ፣ ኣብታ ቢንቶ ነበረታ፣ ናብኣ ኸይድ። ጠርኒፍና ነዞም ውጉኣት ኣብኣ ሒዘዮም ኸይድ፣ ኣነ ናብኣ ኣእትዮም ክምለስ ከለኹ፣ እቲ ክዳውንትና ብደም ይጨክዩ፣ ቆርቢዑ እዩ እቲ ክዳንና፣ እሶም ናይቶም ውጉኣትና፣ ነፍሲ ወከፍ ነጠበት ደም ኣብ ክዳን ክትሪኣ ከለኻ፣ ረዚን ሓላፍነት እያ ትሰክመካ። ቆርቢዑ በቃ እንታይ ምኽለካ እየ። ንዖም ኣብጺሕና ክንምለስ ከለና ናይ እንዳ 61 ይመስለኒ ሰኣላይ። እቶም ኣሃዱና ተጠርኒፎም እታ ታባ ምስ ተቖጻጸርናያ እታ ገዓት ኣብታ ጉልጉል ዝበለት ቦታ ኣብኣ ጽንሑና። ኣነ ይምለስ፣ "ዶክተር ጽንሒ እሞ" ብለኒ፣ ናይ እንዳ 61 ወዲ በርሀ። "ጽንሒ እሞ ብጸይቲ፣ እንካ እዛ ኦሞ እዚኣስ ነዛ ክዳንኪ ጠልቅያ ደላ ደም መሕጸቢት ትኾነኪ" ብለኒ። ሓንቲ ባኮ ማስቲካ ምስ ኣገሩ ይህበና፣ ሒዘያ ከይደ ኣብቲ ኣሃዱ የርክበና። እቲ ኣሃዱ ብኡ ኮፍ ኢላ ብረታ ትውልውል ገለ ገለ ኩሉ ኣብኣ እታ ዝተረፈት ኣሃዱ ሰብኣ ተጠርኒፋ ነይራ። እታ ባኮ ኦሞ ሒዘያ መጽእ። ገባር ካብቲ ቢንቶ እዩ ወጺኡ ዝኸውን ናባና መጽእ። ዓቢ ሰብኣይ። "ኣቱም ደቀይ፣ ኣቱም ደቀይ" ይብል መጽእ ናባና። "ደሓን ዲኹም ኣቦ? ሓኪም ደለኩም፣ ሓኪም ደለኩም?" ኣነስ ናባኹም እንዳመጻኹ እየ። "ኣበይ ጸኒሕኩም ኣቦ?" ብሎ። "ኣነስ ንዓኹም ክሕግዝ ኢለ እየ መጺአ፣ ምሳኹም ክተሓጋገዝ ደልየ። ሕጊስ እቲ ኲናት፣ እቲ ህዝብና ምሳና ኣብ ጎንና፣ ስውኣትና ቀብረልና፣ ውጉኣትና ስከመልና እዩ ነይሩ። ቅድሚ ሕጂ ንፈልጦ ነበርና፣ ድሕሪ መስመር ንርእዮ ነበርና። ካብቲ ቢንቶ ምስቶም ህዝቢ ተዓቂቡ ነበረ፣ ካብኡ ወጺኡ ናባና መጺኡ። ሓኪምናዮ፣ ንዑ ሓኪመ በል ጽንሑ እሞ ኣብዚኣ ኣብታ ቢንቶ ዝነበርኩማ ክትምለሱ ኢኹም ንብሎም። ከይድና እዚ ኩሉ ውጉኣትን ስውኣትን ኣሕሊፍና ኣብዛ ታባ እንዳ ቡምባ ኣብኣ ንኣቱ ማለት እዩ ንበጽሕ። ኣብኣ ምስ በጻሕና ተዝሕዝነካ፣ ኣብ ሮራ መሳዕ 88 ንእሽተይ ማንጁስ ጓል እያ፣ ንዕማ ሽማ ጓል መስርዐይ ኣብኡ ትህረም። ኣነ ምሳይ ከላ ኣብኣ ሕክማ። ኣብዛ መርብራብ ከኣ ምሳይ ኮላ ኣብኣ ደው ኢላ እንዳተኮሰት ከላ ከኣ ሓንቲ ዓይና ከኣ ትድገም። ክልተ ዓይና ሕጂ ትስእን ደላ። ዓይና ይምጽላል እዩ በቃ። ኣነስ ንእሽተይ ዕድመ ዓይነይ ዓዊረ ኮፍ ክብል እንታይ በርኪተላ ደኣ ነዛ ውድብ? እንታይ ገይረላ ነዛ ሃገር ክትብል በቃ ታሽሙ ትገብር። ደሓን ንዐ ጥራይ። ምስ ሓውኺ ካልእ ካብ ዓቕሚ ክትገብርዮ ነገር ክህሉ እዩ ኢልና ነውጽኣ። ሕጂ ብታ ፖሊስ ቢሮ ዝነበረ መድፈዓጂ ጽጋሃና ሽማ ነይራ ጓል ሓይልና ንዓኣ ሒዛታ እንዳወጸት ከላ መሊሳ ሰለፋ ሃርማ። ንዕማ መሊሳ ትህረም። ተሃሪማ ሒዛታ እንዳወጸት ከላ መሊሱ ተኩሲ ምስ ኣብዝሓለን ይጽግዓ። ተጸጊዐን ጸንሓ ብኡ ኣምስያ ኣቢልኩም ትኸዳ ንብላ። ሕራይ ኢላ ኣምስየን ክኸዳ ከለዋ ናብኡ ንዕማ ተመርዕያ ገለ መለ በዚ ናቕፋ ነይራ። ቃኘው መጺኣ ኣላ ገለ ብሉኒ። ቆልዓ ወሊደስ እንታይ ክዓብሰለይ? ሓደ እኳ ድመርሓኒ ተዛሚደ ትብለኒ ንዕማ። ተዛሚደ፣ ምኽንያቱ ክልተ ዓይና እያ ስኢና። ዝመርሓንስ ሒዘ። ውላድ ወሊዱ ግን ቀይሕ ድዩ ጸሊም ደይፈልጦ እንታይ ክዓብሰኒ? ንእሽተይ ናይታ ጋንታና እሳ እያ ነይራ። እንታይ እሞ ክዓብስ እዩ እምበር ወሊደ ቆልዓ ትብለኒ። ሃንገር ነይሩ። ናብቲ ሃንገር ገጽና ምስ ኣተና፣ ኣብ ኬሻ ኣትዮም ዝተሓብኡ ኣምሓሩ እውን ነይሮም እዮም። ዝዝክርዎ ትኾኑ ኢኹም። ነቲ ክሻ ከምዚ ገይሮም ልክዕ ምስቲ ናይ ሽጉርቲ፣ ምስቲ ናይቲ ዝነበረ ንብረት ኣብኡ ኣትዮም ብረቶም ከምዚ ገይሮም ሓቢኦም ኣብ ውሽጢ ክሻ ኣትዮም ክሕብኡ ዝፈተኑ ኣምሓሩ ብዙሓት እዮም ነይሮም። ብኸምኡ ዝተሰውኡ ብጾትና እውን ኣለዉ። ኣብ ኣፍ ደገ ክበጽሑ ከለዉ ዝተሰውኡ ነይሮም። ከም ታሪኽ ንክዝከር እየ ዘብሎ ዘለኹ። ሓይልና ልክዕ ኣብቲ ባር ናይ ደንጎሎ ኣብኡ ጠጠው ኢላ ከላ፣ ዕለት 10 እዩ ምዃኑ መስለኒ፣ ታንኪ ናይ ጸላኢ ብድሕሪት ትመጸና። ኣነን ትዮታን እያ ዝኣምን ገይረሱስ ማለት እያ። ክንሸይን ኢልና እልይ ንብል እሞ፣ እዛ ታንኪ ደድሕሬና ትመጽእ። ሕጂ ትዮታ እንታይ ትብለኒ? እዋ፣ ሎምስ እዞም እንዳ 74 ምሳና እዮም፣ ምሳንኩም ክሃጅሙ ደልዮም ትብለኒ። ዋ፣ ወዛ ታንኪ ትመጽእ ኣላ። ገለ እንዳበልና ከለና፣ ልክዕ ኣብ ጥቓና ክትበጽሕ ከላ፣ እቲ ትሮስ ከምዚ ገይሩ የዙሮ። የዙሮ፣ ጥይት ክስታይ ይገብር። ሽዕኡ ትኽ ኢላ ትኣትዎም ነፍትዮም ኣብቲ እንዳ ባር ዝነበሩ። ንፔንስ ቢሮ ክበጽሕ ክብል፣ ኣብታ ቢንቶ ክበጽሕ ከሎ፣ ትግልበጥ። ተገልቢጣ ኣይተዓወተን። ዝኾነ በጺሑ እዩ ነይሩ፣ ግን ኣይተዓወተን። ተገልቢጣ እታ ታንኪ ናብቲ ቢንቶ ትኣቱ፣ ሓሙሽተ ኣምሓሩ ጸኒሖም፣ ብጾትና ወሪዶም ይማርኽዎም ማለት እዩ። ብርጌድ 18 ናይ ድግድግታ ዕማሙ ምስ ወደአ፣ ቀዳማይ ቦጦሎኒ ናይ ብርጌድ 18 ምስቲ ቦጦሎኒ ጉጅለታት ቅድሚ ድፋዕ ናይ 85 ብምዃን ናብቲ ብከባቢ ርእሲ ዓዲ ዝተንቀሳቐሰ ጸላኢ ክኸዱ ከለዉ፣ እቲ ክልተ ቦጦሎኒታት ናይ 18 ናብ ብርጌዳት 22 85፣ 81 61 ተደሪቦም። እንታይ ክንገብር ንኽእል? ሕጂ እዚ ረዳት መጺኡ ዶ ይመጸን፣ ረዳት መጺኡ ኣሎ ተጠንቀቑ ዝብል የለ፣ ካልእ ዝብል የለ። እቲ ንሕና ዝሃረምናዮ ጥራይ ተመሊሱ ዝሃርመና መሲሉና፣ እተን ክልተ ብርጌድ ከጥቅዖ ዝቐንያ። ኣነ ንባዕለይ እተን ለይትን ምዕልትን እዋግኣ ስለ ዝነበራ፣ እዘን ክልተ ቦጦሎኒ ከኣ እታ 8 ሰዓት ውጉኣተን ከልዕላ ኣብ ጋሕቴላይ ዓሪፈን ስለ ዝነበራ፣ ምስ ርእሲ ምራኽ ተራኺበ። እቲ ኩነታት እቲ ሒዘንኦ ከም ዘለና ገሓት ክሳዕ እዚ ማያት ኮሞ፣ ከምኡ እውን እዚ መን ኢኻ ትብሎ ፈረሰግ፣ እንታይ ክንገብር ይሕሸና? እዚ ኣነ ሕጂ እታ ቦታ ከምዛ ዝበላ ይፈልጣ እየ። ኣብቲ ዕስክርና ናይ ቀደም ኣብኣ ስለ ዝነበርኩ፣ እዚኣስ ክትተሓዝ ኣለዋ ገለ ተባሂልና። እተን ቦጦሎኒ ሕጂ ማይ ኣይሰተያን። ትኽ ኢለን እየን ክዋግኣ ጸኒሐን ኣነ ኣብ ደንጎሎ። እስከ እዚኣ ክንፈትና በል ገለ ተባሂልና። ብርጌድ 22 ንየማነይ፣ 82 ከኣ ብጸጋመይ ኣብ ጌሓት እዚ ጌሓት ማእለያ ዘይብሉ ረዳት እዩ ጸኒሑና። ክንሕዛ ኣይከኣልናን። እንዳ 82 ንጊንዳዕ ሪኦማ እዮም። ብማያት ኮሞምሲ ክሳዕ እዛ ዝመለቖላ በጺሖማ እዮም። ዋላ የማን ጸጋማ ንዓና ተሪራትና፣ ዋላ እቲ ናይ ፈረሰገ እውን ስለ ዝሃረመና ክንሕዛ ኣይከኣልናን። እታ ምርብራብ ኣብዚኣ ትመጽእ። ንጽባሓይቱ ዕለት 10 ናብ ደንጎሎ ክንኣቱ፣ ምናልባት እቲ ግዜ ርፍድ ኢሉ እዩ። ሓንቲ ታንኪ ግን ጸዲፋ ጸኒሓትና፣ ናይ ወገን። እዛ ታንኪ እዚኣ ጽርግያ ጽርግያ እናኸደት ኣብ ልዕሊኡ ጸላኢ ስለ ዝዓሰሎ፣ ማለት ወተሃደራት ጸላኢ ኣብ ልዕሊኡ ስለ ዝዓሰልዎ፣ ከም ምርጫ ብጀካ ሒዝካዮ ምጽዳፍ ካልእ ኣይነበሮን። ንተጻዒኖሞ ነበሩ ወተሃደራትን ነታ ታንኪ ከኣ ካብ ጸላኢ ዝማርኻ ንኽትቃጸል ዝወሰዶ ስጉምቲ እቲ ታሪኽ ጸኒሕና። እታ ታንኪ ሽዑ ምስ ጸደፈት ክሳብ ድሕሪ ናጽነት ኣብኡ ነይራ እያ። ድሕሪ ናጽነት ጽርግያ ተጸሪጉ በቲ ናይ ሓይሊ ባሕሪ ወጽያ ናብ እንዳ ሜክኣ ተሓዊሳ። ኣብዛ ናይ ዕለት 10 ነዛ ናይ ፎርቶ ሶብያ ኢሎም ስለ ዝኣተውዋ በቃ ተፈቲሓ። በቲ ጽርግያ እውን ክልተ ታንኪ ናይ በዓል ወዲ በላይ ስለ ዝነበራ ተኺለን ንሰን ከኣ ጽርግያ ጽርግያ ተመራሪሐን እንዳኸዳ ከለዋ ንሕና እተዉ ተባሂልና ሕጂ ን18 እዘን ሓሙሽተ ሓይሊ እንበለን ወይ ክልተ በጠሎን እንበሎ ንሕና እውን ኣቲና። ብሃሰሰ ለባም እዩ እቲ ኣባይቲ ናይ ሓይሊ ባሕሪ መጀመርያ እቲ ርኳላታ ጸኒሑና፣ እቲ ርኳላታ ሓሊፍካ እቲ ገዛውቲ ጸኒሑና፣ ኣብኡ ተቃውሞ ኣይነበረን። እቲ ኣሰላልፋና እውን ሳልሰይቲ በጠሎኒ ብየማን፣ ንሕና ብጸጋም፣ ካባና ኸዓ ጸጋም ፍልይ ኢላ ኸዓ ብርጌድ 82 ኣላ ብዓባያ። ደንጎሎ ብሃሰስ ሓሊፍናዮ። ደንጎሎ ምስ ሓለፍና ክሳድ ረኺብና። ነቲ ክሳድ ምስ ሓለፍና ዓቐብ ዘይወዳእ ረኺብና። ኣብ መወዳእታ እዛ ጋሕያ ትበሃል ኣይንፈልጦን ኢና። ኩሉ እንትንኡ ኣቀማምጣ ናይቲ ቦታ። ተኸድና፣ ተኸድና፣ ተኸድና ኣብ ከርክበልና ዝኽእል ርሕቀት ምስ በጻሕና፣ ምስቲ ከውሕን ምስ ገረብን ክንጋጮ ስለ ዝሰምዓና ጸላኢ ኮፍ ኢሉ ጸኒሑ ብቡምባ እዩ ተቐቢሉና። ብቡምባ ተቐቢሉና፣ የማን ጸጋም ኢልካ ፈተነታት ተገይሩ ኣይተኻእለን። ዕለት 10 ተወዲኣ። ንሕና ብእግርና ኢና ካብ ድግድግታ ተበጊስና ማለት እዩ። ብእግርና ምሉእ ለይቲ ክንከይድ ሓዲርና። 22 እናተዋግኡ ጸኒሖምና ኣብቲ ከባቢ ናይ ካብ ደንጎሎ ከይኣተኻ ከለኻ በሪኽ ቦታ፣ ላዕላይ ደንጎሎ፣ ኣብቲ ድፋዕ እናተዋግኡ ጸኒሖምና። 82 እውን ነይሮም ክኾኑ ይኽእሉ እዮም። ሕጂ ብዙሕ ኣየስተውዓልናሉን። ግን ንሕና ኣብኡ ምስ ኣተና ደንጎሎ ኩላ ተታሒዛ ጸኒሓና ማለት እዩ። ደንጎሎ ተታሒዙ፣ ኩሉ ኣሃድታት ኣብቲ ከባቢ ብዙሕ ነይሩ። ሕጂ ወዲ ዳንኤል ሓቢርና እሞ፣ እዛ ጊሓስ ናባኹም እያ፣ እዛ ታባ ደይብዋ ብለና። ንሕና ሕጂ ከምኡ ክሳይ መሰለናን ዳርጋ ማለትሲ ጸላእስ የለን ዝብል ሓሳባት እዩ ነይሩና። ጸላኢ ሕጂ እዚ ኩሉ ኣብ ትሕቲኡ ዘሎ ብምሉእ እዚ በራጊድ ኣብኡ ዝነበረ፣ እዚ ዓቕሚ ሰብ ኣብኡ፣ እዚ ሰራዊት ናህና ኣብኡ ዝነበረ ክትኩሰሉ ይከኣለን። ትም ኢሉ ርእየና ነይሩ ማለት እዩ። ሕጂ በዓል ወዲ ብላታ እስከ ደይብዋ እዛ ታባ ኢልናዮም፣ መራሒ ሓይሊ ወዲ ብላታ። ሕጂ እሶም ድይብ ምስ በሉ ግደፎ ዝጸንሐ ኲናት ማለት እዩ። ዓቕሚ ናይ ጸላኢ ኣብኡ ልቢ ጸኒሑ ኣዝዩ ከቢድ ክሳራ እውን ገይሩ። ሓደ ንሕና እውን ብዙሕ ክሳይ ኣይገበርናዮን። ክላ ህልዋ ዘኹም ፕሪንስፒሮ ጌርና ጥራሕ ክንከይድ ኢና ንብል ነይርና። ኣጋጣሚ ኮይኑ ግን ኣዝዩ ሓያል ጸላኢ ኣብኡ ድፋዕ እዩ ጸኒሑና። ካብኡ ውርድዎም ድሕሪ ተወዲብና እንደገና መጥቃዕቲ ጌርና ኣይሰለጠናን ማለት እዩ። ዳርጋ ሳልስቲ ዕለት 10 ኢና ንብሎ ዘለና፣ ሳልስቲ ክኸውን ናብ ዕለት 12 ክኸውን መጥቃዕትታት ኣካይድና። ኣብ መወዳእታ ገለ ምናልባት እቲ ቦታ ኢልና በዓል ግላይ ሒዞሞ ዝነበሩ ካብኦም ንሰሜን ንደቡብ ዘሎ ከድና ብበዓል ግላይ ጌርና ተጠዊና ኣብኡ ደይብና። ጸላኢ ኣብታ ታባ ምስ ደየብና ብድሕሬና እውን ተጠውዩ ማለት እዩ። ሕጂ ሓደ እቲ ከምቲ ዝብልዎ ዝነበሩ ጫካ እዩ፣ ግመ እውን ነይሩ። ሕጂ ጸላኢ ትርኢና ትም ኢልካ ኢኻ ንሱ ምስ ተኮሰ ኢኻ ተኩሰሉ ማለት እዩ። ሕጂ ኣብ ከምዚ ኩነታት ኣሃዱ ብርክት ዝበለ ቁሩብ ኣብቲ ላዕሊ ሃሲልና ነቶም ዘለውና ጠርኒፍና ንድሕሪት መጺና ማለት እዩ። ድሕሪኡ ንበዓል ወዲ ዳንኤል ወላ ኣብርሃለ እውን ድውለልና ነይሩ። ክኸውን ከም ዘይክእል ሓበሬታ ሂብናዮም። ተመራሪሕና ኣብ ደንጎሎ ላዕላይ ምስ ኣተና፣ እንዳ 82 ከምዚ ክጠቕስዎ ዝጸንሑ ብሸነኽ ጸጋም፣ ንሕና እንዳ 22 ከኣ ጽርግያ ጽርግያ ከይድና፣ ኣብዚ ሕጂ መዓስከር ናይ ትራክተር ዘሎ ናይ ደንጎሎ ላዕላይ፣ ኣብኡ ምስ በጻሕና፣ 22 ጽርግያ ጽርግያ ንበንስቢሮ ገጾም ክቕጽሉ፣ ንሕና ሳልሰይቲ በጠሎን 18 ንጋሓየት እቲ ሸነኽ ደቡብ ሰሜናዊ ወገን ዘሎ ለጠቕ ዝበለ ቦታ ከነጥቅዕ፣ እታ ካልኣይቲ በጠሎን ኸኣ በዚ ሕጂ ባህላዊ እንታይ ትብሎ እዞም ጎስጓስን ሓበሬታ ናይ ሚኒስትሪ ምክልኻል ዘለዎ ገይረ ኸኣ ንጋሓየት ናብ ርእሲ ክድይብ ሸሸቶና ተዋሂቡና። ኣብዚ ክንብሎ ዝጸናሕና ዕለት 10 በብዝተዋህበና መደብ መሰረት 22 ብየማንና፣ ንሕና ኣብ ማእከል፣ ካልኣይ በጠሎን ኸኣ ብጸጋምና ናብ ጋሓየት ደይብና። ሕጂ ንሕና ሳልሰይቲ በጠሎንን ገለ ክፋል ናይ እንዳ 22 ንጋሓየት ደይብና ጊንዳዕ ተገምጊምና ኢና ርኢናዮ። እቶም ሸነኽ ጸጋምና ዝነበሩ ናትና ሓንቲ ሓይልን ናይ ካልኣይቲ በጠሎንን ግን ዋላ እኳ ናብ ጋሓየት ገሊኦም ደይቦማ እንተነበሩ ግን ኣብኡ ዘይተሓስበ ሓይሊ ጸላኢ ስለ ዝጸንሐ ከምቲ ንሕና ሒዝና ክንከላኸሎ ዝኸኣልና ክከላኸልዎ ኣይከኣሉን። እታ ፒክ ወይ እታ ርእሲ ናይ ጋሓየት ጸላኢ እዩ ሒዝዋ፣ ክሳብ መወዳእታ እውን ጸላኢ ሒዝዋ ጸኒሑ ማለት እዩ።